ቀጽልና ንሪኦ አንዲ አገዳሲ መሳርሒ ኣብ ኮምፒውተርና ድማ ሃርድ ድራይቭ ኢልና ንጽውዖ ሃርድ ድራይቭ ወይ ድማ ሃርድ ዲስክ ኢልና ውን ንጽውዖ ኣካል ናይ ኮምፒውተርና ኩሉ ፋይላትና ዶክመንትታትና እንዕቅበሉ መሳርሒ እዩ ኮምፒውተርና ኣብ ንውላዓሉ ግዜ ውን ኮምፒውተርና ብዝግባእ ክትውላዕን ካፍቲ ሃርድ ዲስክ ዘድልይዋ ፋይላት ብምጥቃም እያ ትጅምር እቲ ኦፐሬቲንግ ሲስተም ኢልና ንጽውዖ ኣብቲ ሃርድ ዲስክ ኢና ንጽዕኖ ካብኡ ተበጊሳ እታ ኮምፒውተርና ድማ ትውላዕ ማለት እዩ ዘድልይዋ ፋይላት ካብኡ ሎድ ጌራ ንኽጅምር ንኽትውላዕካ ይኽእለና ከምኡ ዝተፈላለዩ ፋይላትና ሙዚቃ ይኹን ቪድዮ ይኹን ስእልታት ይኹን whatever it is ኣብ ሃርድ ዲስክ ኢና ይዝዕቀብ ጀኸምቲ ኣዲምና ዝበልና ኮምፒውተርና ኣብ ንውላዕሉ ግዜ እታ ኮምፒውተርና ብዝግባእ ክትውላዕን ካብቲ ሃርድ ዲስክ ድማ ዘድልይዋ ፋይላት ብምጥቃም ናፍቲ ራም ኢልና ንጽውዓና ናብኡ ሎድ ትገብሮ እሞ ካብኡ ከዓ ብዝግባእ ፋይላት ወሲዳ ከዓኒ ትጅምር ወይ ድማ ትውላዕ ማለት እዩ እቲ ሃርድ ዲስክ ኢልና ንጽውዖ ነዚ ይመስል እዛ ኣብ ታሕቲ ንሪኣ ዘለና ጸላም ኤክስተርናል ሃርድ ዲስክ ማለት እዩ ብዩኤስቢ ፖርት ጌርና ከነላግባ ንኽእል ሒዝና ክንቀሳቀስ ንኽእል ሃርድ ዲስክ እያ እታ ብጸጋም ኣብ ታሕቲ ዘላ ከዓኒ ናይ ዴስክቶፕ ኮምፒውተርና ሃርድ ዲስክ ማለት እዩ ካልእ ቀንድን ኣገዳስን ንብረት ወይ ድማ ውሽጣዊ ኣካል ናይ ኮምፒውተርና እዚ ፓወር ሳፕላይ ዩኒት ኢልና ንጽውዖ እዩ ፓወር ሳፕላይ ንኮምፒውተርናን ንኹሎም ኣካላት ኮምፒውተርናን ዘድልዮም ዕቅን ሓይሊ ኤሌክትሪክ ንኽረኽቡ ዝሕግዝ ኣካል እዩ ፓወር ሳፕላይ ነቲ 220 ቮልት ወይ ድማ 110 ቮልት ሓይሊ ኤሌክትሪክ ናብ 3 ቮልት ወይ 5 ቮልት ወይ 12 ቮልትን ካልኦትን ቀይሩ ንኮምፒውተርና ዘድልይዋ ቮልትታት ቀይሩ ወይ እናውፅአ ከም ትሰርሕ ዝገብር ኣዝዩ ኣገዳሲ መሳርሒ እዩ ማለት እዩ እዚ ፓወር ሳፕላይ ንብሎ ዘለና ወይ ድማ ኣብ ላፕቶፕና ከዓኒ ኤሲ ኣዳፕተር ኢልና ንጽውዖም እዚኣቶም ካብቲ ኣብ መንደቕ ዝርከብ ፓወር ሶርስ ናይ 220 ክኾን ይኽእል ናይ 110 ኣብ ላፕቶፕ ንድሕር ኮይኑ ናብ ዲሲ ቀይሮም ነታ ላፕቶፕና ኣብ ውሽጣዊ ኣካላት ናይ ላፕቶፕና ዘለዉ ንብረት ኩሎም ንኽሰርሑ ዘኽእሉ እዩ ማለት እዩ እቲ ፓወር ሳፕላይ ናትና እንድሕዳ እኹል ዝኾነ ፓወር እንድሕዳ ዘይምግብ ሃልዩ ነታ ኮምፒውተርና ጠቕሊላ ይትሰርሕና ዋላ እውን ምውላዕ እውን ተኣሊልና ማለት እዩ ፓወር ሳፕላይ ነዚ ዝመስሉ ብድሕሪት ኮምፒውተርና እንድሕዳ ሪኢኹሞም ዝፋን ዝኽርአየኩም እዩ ማለት እዩ እቲ ካብ መንደቕ ወይ ድማ ኣብቲ ፓወር ዲቫይደር ነእትዎ ሶኬት ድማ ናብዚ ፓወር ሳፕላይ ኢና ነላግቦ ጃምዝ ንሪኦ ዘለና እቲ ፓወር ሳፕላይ ዝተፈላለዩ ገመዳት ኣለዎ ዋላ ኣብዚ ስእሊ እንድሕዳሪና ብጸጋም ዘሎ ስእሊ እንድሕሪና እዞም ኩሎም ገመዳት እዚኣቶም ገሊኦም ናብ ማዘርቦርድ ዝኣትውዮም ገሊኦም ናብ ሲዲ ድራይቭ ዝኣትውዮም ገሊኦም ናብ ፍሎፒ ድራይቭ ዝኣትውዮም ዝተፈላለዩ ማለት ነው ሁሉም ዳርጋ መሳርሒታት ኣብቲ ውሽጢ ኮምፒውተርና ዘለዉ ፓወር ይዕድሉ ማለት ነው ጀም ዘሪያ ዘለና ገሊኦም ናብ ፍሎፒ ዲስክ ድራይቭ ኣትውለው ገሊኦም ናብ ሃርድ ዲስክ ድራይቭ ገሊኦም ናብ ማዘርቦርድ ዘለዉ ነቶም ኣብ ማዘርቦርድ ዘለዉ ናብ ኮምፖነንትስ ሁሉም ፓወር ዝዕድለና መሳርሒ ማለት ኩሉ ግዜ ውሽጣዊ ኣካላት ኮምፒውተርና ክንርኢ ምስ ንደሊ ወይ ክንከፍታ ወይ ከነጽርያ ምስ ንደሊ ኩሉ ግዜ ካብዚ ፓወር ሳፕላይና ምስቲ መንደቃት ዘሎ ሶኬት ከነውፅኦ ክንክእል ኣለና ወይ ድማኒ ግራውንድ ሜታል ኦብጀክት ኣለው ከምዚ እቲ ኤሌክትሪክ ሲቲ ኣብ ነፍስና ዘሎ ዲስቻርጅ ክንገብሮ ክንክእል ኣለና እንተዘይ ኮይኑ እሱ ዲስቻርጅ ከይገበርና ነቲ ውሽጣዊ ነታ ኮምፒውተርና ከፊትና ዝኾነ ንብረት እንትንክፈሉ ናይ ኤሌክትሪክ ክሕዘና እውን ስለዝኽእል ኣብዚታት ጥንቃቐታት ክንገብር ክንክእል ኣለና ማለት እዩ digitize ለና ዘሎ static electricity can be transmitted through the computer circuit which can seriously damage your machine ለና ንሕናውን በተፈጥሮ ኤሌክትሪክ ጀነሬት ስለዝገብር ነፍስና
ካባናውን ከሄዱ ነታ ኮምፒውተርና ዳሜጅ ክገብራ ይኽእል ማለት ስለዚህ ንሕና ነፍስናን ምስታ ናይ ኮምፒውተር ዘሎ ሓፂን ግራውንድ ዝገብር መሳርሒ ወይ ድማ ገመዳት ኣለዉ ብኡ ተጠቂምና ክንከፍታ ተመራፂ እዩ ካልኣ ውሽጢ ኮምፒውተርና ንረኽቦም ውሽጣዊ ኣካላት ድማ እዞም ኤክስፓንሽን ካርድስ ኢልና ንፅውዖም ዝበዝሓ ኮምፒውተራት ኤክስፓንሽን ስሎትስ ዝበሃሉ ከፋት ቦታታት ኣብ ማዘርቦርድ ኣለዎም سيبنا هنرينا إزوم سلوت زياتهم توسخت مسارحيتات تا كمبيوترنا خنقت ملامس ندلي بملكع كارت مالت اكسبانشن كارت لك همزة أبسيل نري عزلنا كن وسخلا يخولنا أبز حج اوان قن مبزحت كمبيوترات مسأن زقت أما ناي فيديو ناي ساوند كارت ناي نتورك كارت كال انزل لين سلزلوان بإكسبانشن كارت زقبر زنبر اسرح دارقا تاريخو يركب مالتي نابنت عنتوي أبز حلف كفالت مثلنا تايلكم نيرة ببزحت ان ديسكتوب كمبيوترز ناي وايرلس ادابتر يقولنا جزا أبسئل نري أزلنا ناي وايرلس نتورك كارد عملت داليستورنا بواي فاي تتأكد ناسي انترنت كنت كمان دليل لأوان كمز عينت كارد يدليلنا مالت زي أتوم أفتو مازر بورناتنا PCI ويدما Peripheral Component Interconnect زبهالو سلوت سالو أبو إنا لاقوهم مثلا قبناهم توصلنا مسؤول زمت CD درايف على الدرايفر تينا دما يصرح لنا يجمعوا مالت جيتا كمبيوترنا هذا نا وايرلس كابابيليتي نحزب لهم كم زي عينت كارت جزينا وايرلس كنت كم كنقبران خير وحدا حدا زي مايكروفون كنت كم ندلمه قلنا مايكروفون بورت زي بلا تخو ስለዚህ ሓደ ማይክሮፎን ሳፖርት ዝገብር ሳውንድ ካርድ ኣምፂና ንገጥመላሞ ማይክሮፎን ኣላጊብና ኸ ስራሕና ንሰርሕ ማለት እዩ እዚኦም ኤክስፓንሽን ካርድ ዝበልናዮም ነዚኦም ዝጠቕሙና እዚኣቶም እቶም ኣብ ማዘርቦርድ ንረኽቦም ዝተፈላለዩ ኤክስፓንሽን ስሎትስ ኢልና ንፅውዓና እዮም እዚቶም ካርድታት ኣብዞም ስሎትስ እዚኣቶም እዮም ዝኣትዉ ማለት እዩ እዞም ንሪኦም ዘለና ኸ እቶም ኤክስፓንሽን ካርድ ኢልና ዝፅውዓና እዮም نابنت بتسقام زلون ريزلنا ناي نتورك كارد مالتي نابنت حالا حالا زين تاي قوانف اتي انترنت نتقاملو بجامد جيرنا اب ديسكتوب كمبيوتر نازركب ناي نتورك بورت ويدما ايترنت بورت يبلاشونا السون دحتا بالاشيو اتي مستا كمبيوتر زمت زلو زي ايترنت بورت مست مازر بورت سلازلقب بقليلو خد كيرو ايتخلني خمالي سلازي كمزا عينت كارد امتيخا انتاي تقبر نتا كمبيوتر كا لاقبلا مالتي ስለዚህ ገመድ በዝትያኻ ኢንተርኔት ትጥቀም ወይ ድማ ኣፍታ ኮምፒውተር ክልተ ኢንተርኔት ንህርዳ ክትጥቀም ንህደሊኻ ኻኒ ከምዚ ካልኣይ ክትውስኸላ ትኽእል እዚ ብየማን ንሪኦ ዘለና ተዘይተጋጌ ናይ USB ፖርትስ ዳርጋ 4 ዝኾን USB ፖርትስ ዘለዎ ኤክስፓንሽን ካርድ ኻ የርእየና ኣሎ እዚኣቶም ገለ ካብቶም ኣብነታት ናይ ኤክስፓንሽን ካርድ زت مازربورد زبلنايو زتفلاليو ناي اكسبانشن سلوتس لما يرينا لو بزمالت مستفلالي عبا قاليام ناي ميموري سلوتس اللونا بالعلى زلو بيما زوم بتحت زلو خا ناي PCI سلوت ناي AGP سلوت ناي ايزا سلوت زبهالو زتفلاليو سلوتس اللو حاجت نغوزو كارد بمنصر تا كمبيوترنا زلو سلوت رينا ينا نغوزو مالتي سابورت غبركي ايغبرن كنفلت كنكلالنا قال أزيو أقداس زهونا كمبيوترنا نرخبو دما از فيديو كارد زبحال فيديو كارد نت بمونيتر نريو نصور سئلتات ملأختي زم حلالف كاردي ولا كوا مبزحتن كمبيوترات GPU زبحال كفلي انتهالون أزيو نصور زهونا جرافيكس زحاتت جيم ويدما ناي إديتينج أبنا كايدلو جن از فيديو كارد نزبلزك الطافة يحجزنا والتي زون فيديو كارد انفيديا يبحال فيديو كارد زون تمساسالي بفلاي اذا ناي جيمين كمبيوترات እንደحدارينا ازي قطف زخونه ناي فيديو كارد كمزي زامسل يزقمل
ካልእ ኣብ ኮምፒውተርና ኣብ ውሽጢ ንረኽቦ ድማ እዚ ሳውንድ ካርድ ንብሎ ማለት እዩ ሳውንድ ካርድ ድማ ካብ ኮምፒውተርና ዝወፅእ ድምፂ ንምስማዕ ዝጠቕመና ካርድ ማለት እዩ እታ ኮምፒውተርና እንድሕዳ እዚ ሳውንድ ካርድ እንድሕዳ ዘይብላ ኮይና ድምፂ ዘይክሰርሕ ይኽእል እዩ ወይ ድማ ናብ ሄድፎን ኣብ ንጥቀመሉ ወይ ድማ ስፒከር ኣብ ንጥቀመሉ እተን ፖርት ነላግበለን ኩሉ ግዜ ምስታ ሳውንድ ካርድ ለጊበን ዝርከባ ፖርት ሴን ማለት እዩ እጅትናትና ሳውንድ ካርድ ንኣብነት ከምቲ ዓንቲ ወይ ዝጠቐስናዮ ናይ ማይክሮፎን ፖርት እንድሕዳ ዘይብሉ ኮይኑ ካልእ ሳውንድ ካርድ ገዚና መፂና ማይክሮፎን ሳፖርት ዝገብር ክንገጥመላ ንኽእል ኢና ነታ ኮምፒውተርና ማለት እዩ እጂ እዚ ንሪኦ ዘለና ብዙሕ ዓይነት ናይ ሳውንድ ፖርትስ ዘለዎ ሳውንድ ካርድ እዩ ንኣብነት ናይ ላይን ኢን ኣለዎ ናይ ኢርፎን ኣለዎ ናይ ማይክሮፎን ኣለዎ ከምኡውን ናይ ስፒከር ይረአየና ኣሎ ካልእ ዓይነት ኤክስፓንሽን ካርድ ንረኽቦ ከዓ እቲ ኔትወርክ ካርድ ዝበልናያ ዓንቱ ኣቐድማ ኣቢልና ኣብ ስእሊ ዝረአናያ ማለት እዩ እዚ ኔትወርክ ካርድ ኮምፒውተርና ምስ ኔትወርክ ወይ ድማ ምስ ኢንተርኔት ክጥቀም ኣብ ንደልየሉ እዋን ዝጠቕመና ካርድ እዚ ካርድ እዚ ወይ ናይ ገመድ ኣልቦ ወይ ድማ ብገመድ ጌርና ኢንተርኔት ኣብ ንጥቀም መሉእ እዋን ድማ የገድሰና እንጂ ንኣብነት ገመድ ኣልቦ ኣብ ንጥቀመሉ እታ ዓንቲ ወይ ዝረአናያ ኣንቴና ዝመስል ዋይፋይ ወይ ድማ ናይ ዋይፋይ ኔትወርክ ካርድ ክንገዝእ ንኽእል ኢና ተዘይኮይኑ ድማ እዛ ቀድማ ኣቢልና ዝረአናያ ናይ ኢንተርኔት ኬብል ወይ ድማ ገመድ ጥራይ ክንላግበላ ንኽእል ኔትወርክ ካርድ ከዓ ክህልወና ይኽእል እዚኣ ንሪኣ ዘለና እዚ ብገመድ ኣብ ንጥቀመሉ ኢንተርኔት ብገመድ ኣብ ንጥቀመሉ ወይ ድማ ኔትወርክ ኣብ ዝህልወና ሰዓት በዚና ንላግቦ ማለት እዩ እዚ ኔትወርክ ካርድ ኢና ወይ ድማ ኢንተርኔት ካርድ ኢና ንፅውዖ እዛ ኣንቴና ዝመስል ዘለዋ ከዓኒ ናይ ዋየርለስ ዴስክቶፕ ኔትወርክ ካርድ እያ ካልኦት ዓይነት ኣዳፕተርስ ድማ ኣለዉ መብዛሕትኡ ግዜ ኣብ ላፕቶፕ ንረኽቦም እዞም ናይ ብሉቱዝ ካርድ ወይ ድማ ብሉቱዝ ኣዳፕተር ሕጂ ኮምፒውተርና ወይ ድማ ተላንትና ላፕቶፕ ብሉቱዝ እንድሕር ክህልዋ እንድሕር ኮይኑ እዚ ናይ ብሉቱዝ ኣዳፕተር የድልያ ማለት እዩ ስለዚ ብኡ ተጠቂምና ከዓ ምስ ዝተፈላለዩ ካልኦት ብሉቱዝ ሳፖርት ዝገብሩ ሞባይል ክኸውን ይኽእል ወይ ካልእ ዓይነት ኣቕሓ ዝኾነ ዓይነት ፋይላት ንኽትለዋወጥ መንገዲ ብሉቱዝ ኣብ ውሽጢ ሓፂር ርሕቐት የኽእላ حراي مبارزة سئلة من حدا أرينا حجي كم كلهم وشطاويان أكالات نايتا كمبيوتر بزتوسنا ملكة إيرينا له مالتي قبل علي باور كوردز تبلنا زلو أتي كامندا ويدما كافت باور ديفايدر زمتس ناي باور كيبلي مالتي ويدما ناي باور جمد بالهريت باور سابلاي زبلنايو قال سي دي روم درايف زبلنا زلو سي دي زتس أوت مسارحي ويدما ديفيدي نتولو مسارحي فلوبي درايف إننا نصور زلنا ها من فلوبي ديسكيت كنت كملن سندات كن هكبلن زخلنا مسارحي مبزحت انزل هجز متعزلوا كمبيوترات كوا فلوبي تاريفو سلازونا يبلن سي دي درايف زبلنا بسي دي ويدما ديفيدي زتعقبوا سندات كنن ببولون ويدما ناي سي دي وي ديفيدي داتا ويدما سندات كن قمطلو زخلنا مسارحي قال إذا الداتا كيبل زلو أتي ملختي إذا كابل نابن إذا محل فلو كيبل سي مالتي السيستم بورد إذا نازلو نمازر بورد إذا من كتزلو expansion card إذا نازلو إذا ما circuit board إذا نازلو أتهم expansion card إذا كنا نهارو مزاحنا نعرفتهم إذا مركت مالتي لذا تا وشطاوي أكالات نايتا كمبيوتر نزي زتمهرنا يمثل هراين بار لومي قرب سفح زبالة تمرتنا تمهيرنا تمرتنا بزعبا وشطاوي أكالات كمبيوتر زبالي نيرو كاب كمبيوتر كيز جميرنا دما كلهم أوشت إز كيز زرقو استفلالي نبرتات ببحادرينا اتوم زد تمهرنا يم نبرت دما مازر بورد chip integrated circuit buses processor RAM hard drive
ፓወር ሳፕላይ ኤክስፓንሽን ካርድስ ቪዲዮ ካርድ ሳውንድ ካርድ ኔትወርክ ካርድ ብሉቱዝ ኣዳፕተር ዝብሉን ካልኦትን ነይሮም ማለት እዩ ስለዚ ተኸታተልኩምና ኣዝና ኢና ነመስግን ክቡራት ተኸታተልቲ ዘለኩም ሕቶ ሪቶ ኣብ ኮመንት ኣብ ምጽሓፍ ኣይትሕመቑ ዝቕጽል ትምህርትና ብዛዕባ ላፕቶፕ ኮምፕዩተር ዝብል ክኸውን ኣብ ቀጻሊ ይረኽበና ቻው